ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን፣ ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ናብቲ ዛንታ ከብለኩም፣ ሰናይ ምክትታል። ትዕግስቲ እያ ትበሃል። ህይወት ንትዕግስቲ ከም ናይ ሓደ ሓደ ብሕማቕ ኣይኮነትን ተቐቢላታ። መጀመርታ ክትውለድ እንተላ ብጽቡቕ ኩነታት እያ መጽያ። ምስ ተወለደት እውን ከኣ ናብቲ ገዛ ሓዘን፣ ጭንቀት ዘይኮነት ዝተደራረበ ሓጎስ እያ ሒዛትሎም መጽያ። ወለዳ ብጣዕሚ ሃፋትም ካብ ዝበሃሉ ሰባት እዮም። ናይ ገዝኦም ስፍሓት ንምግላጽ ብጣዕሚ ይኸቢድ። ኣብ ውሽጡ ኩሉ ዓይነት ነገር እዩ ዘሎ። ዙርያ ናይቲ ገዛ ብዝተፈላለዩ ዕምበባታት ዝተኸበበ ኮይኑ፣ ፍሉይ ድምቀት ዘለዎ እዩ። ብደገ ርኢኻ ክትነብረሉ ኣብ እትበህጎ ገዛ እያ ተወሊዳ። ብፍጹም ፍቕሪ ኸኣ ካብ ዘድልያ ንላዕሊ እናረኸበት ብጽቡቕ ኩነታት ዓበየት። ትዕግስቲ ከም ገለገሊአን ደቂ ሃፋትም ኣይኮነትን። ረኸብኩ ኢላ ናፍቲ ናፍቲ ኣይትዘልልን። ብኣንጻሩ ከም ስማ ትዕግስቲ ዘለዋ፣ ለባምን ርግእ ዝበለትን ኮይና እያ ዓብያ። ብትምህርታ ብጣዕሚ ጎበዛት ካብ ዝበሃሉ ሰባት እታ ሓንቲ ንሳ እያ። ኣብ ትርፊ ግዜኣ ኩሉ መጽሓፍቲ እናገላበጠት እያ እተጽንዕ። ገና ሻምናይ ክፍሊ ከይበጽሐት ቋንቋ እንግሊዘኛ ካብ ምንባብ ሓሊፋ ምስማዕን ምዝራብን ከኣለት። ካብ ገዝኦም ንሳ ዝነኣሰት ኮይና እምበር፣ ልዕሊኣ ዘለዉ ኩሎም ኣሕዋታ ኣቦኣ ሓዊሱ ኣብ ደገ እዮም ዝነብሩ። ንዕኡ እያ ኸኣ ነቲ ቋንቋ ናተይ ኢላ ብምሓዝ ዝኸኣለቶ። ብጽቡቕ ኩነታት እናዓበየት እውን ከኣ ትምህርታ 11 ክፍሊ በጽሐት። ኣብዚ ግዘ ንትዕግስቲ ፍቕሪ ዝበሃል ሃንደበታዊ ሕማም ሓዛ። ኣብቲ ቤት ትምህርቲ ምስኣ መማህርታ ምስ ዝኾነ ቴድሮስ ምስ ዝተባህለ ወዲ ምቅርራብ ትጅምር። ነዚ ወዲ ብኸመይ ከም ዝፈተወቶ ኣይተረድኣን። ብምንም መልክዑ ምስኣ ኣይመሳሰልን። ብሃፍቲ ኾነ ብትምህርቲ ምስኣ ኣይራኸብን። ጸባዩ እውን እንተኾነ ሕይል ዝበለ እዩ። ግና ኸኣ ፍቕሪ ደሊኻ፣ ተመኒኻ፣ ሓሪኻ ዘይኮንካስ፣ ብሃንደበት ዝፍጠር ስምዒት ብምዃኑ፣ ብፈጣሪ ንዝወሃበና ነፍቅር። ንትዕግስቲ እውን ከምኡ እዩ ኣጋጢምዋ። ንቴድሮስ ቀስ ብቐስ ናብ ልባ እናእተወቶ ትኸይድ። ካብ መዓልቲ ናብ መዓልቲ እውን ናብኡ ዘቕርባ መንገድታት እናደለየት ትቐርቦ። እንተ ንሱ ግና ቀልጢፉ ክሰዓረላን ከም ድላያ ክትቀርቦን ኣይከኣለትን። ቴድሮስ ክብድ ዝበለ ሰብ እዩ ነይሩ። ብዘለዋ ናይ ወለዳ ሃፍትን ንዋይን ብዙሕ ንፍቕሪ እናሓተትዋ እያ ኣብኡ በጺሓ። ካብ ኩሎም ዝሓተትዋ ግና ዋላ ሓደ ክትፈቱ ደስ ክብላ ዝኸኣለ ወዲ ኣይነበረን። ማለተይ መልክዖም ሕማቕ ኮይኑ ወይ ከኣ ብድኽነቶም ጸሊኣቶም ዘይኮነስ፣ ኣብቲ ሽዑ ሰዓት ልባ ንፍቕሪ ድልው ኣይነበረን። 11 ክፍሊ በጺሓ ግን ከምቲ ንሳ ትፍቀሮን ትልመኖን ዝነበረት ንዓኣ ተገልበጣ። ድሕሪ ብዙሕ ጻዕሪ ኸኣ ምስ ቴድሮስ ምሕዝነት ፈጠሩ። ምስ ተፋለጡ ግን ከም ዝገመተቶ ኣይጸንሓን። ብጣዕሚ ደስ በሃልን መስተውዓልን ሰብ እዩ ኮይኑ ረኺባቶ። ኣብ ቀረባ መዓልቲ እውን ብደንቢ ተቐራረቡ። ቴድሮስ እውን ንትዕግስቲ ብቐሊሉ ተሰዓረላ። ስዕረቱ ግን ንዓኣ ኢሉ ወይ ከኣ ንገንዘብ ደልዩ ኣይነበረን። ኩሉ ነገራ እናፈተዎ ካብ ልቡ ኣፍቀራ። ናታ ስምዒት እውን ከምኡ ምዃኑ ምስ ተገንዘበ፣ ሓደ ሰንበት ናብ ቤተ ክርስቲያን ቆጸራ። ኣብኡ ረኺቡ እውን ፍቕሩ ዘርዚሩ እንትነግራ፣ ንሳ እውን ብግልጺ ኩሉ ነገር ነገረቶ። ኣብታ ዕለት ከኣ ኣብ ቤተ ክርስቲያን ኮይኖም ቃል ተኣታትዮም ተፈላለዩ። ትዕግስቲ ትምህርታ ዩኒቨርሲቲ እውን ክትቅጽሎ ኣይኮነትን ተማሂራ። ክሳብ ኣሕዋታ ነቲ ፕሮሰስ ዝውድኡላ እያ ክትመሃር። ግና 12 ክፍሊ ተማሂራ ወረቐታ ሒዛ ስቕ ንምባል እያ ሓሲባ እምበር ከም ትሓልፍ እርግጸኛ እያ። ቴድሮስ እውን ትምህርቲ ብዙሕ ስለ ዘይኮነ ብሞይኡ ዝሰርሖ ስራሕ ኣስፊሑ ንምስራሕ እዩ ዝሓስብ። ዝነበሮ ሙያ ናይ ሞባይል ጽገና እዩ ነይሩ። ኣብ ንእስ ዝበለት ኮንቲነር ተኻርዩ ኸኣ ካብ ትምህርቲ ወጻኢ ዘሎ ግዜኡ ይሰርሕ። ክልቲኦም እውን ኣብ ትምህርቶም ኮይኖም ጎና ጎኑ ጽቡቕ ፍቕራዊ ህይወት እናመርሑ ደስ ኢልዎም ይመሃሩ። ፍቕሮም ብጣዕሚ እዩ ፍሉይ። ብሓደ እናሓለዉ ይነፋፈቑ። ዝራኸብሉ መዓልቲ ብሃንቀውታ ይጽበዩ። ኣዲኣ ብጣዕሚ እያ ትርድአላ። ትዕግስቲ ዝነገረታ ኩሉ ኣሜን ኢላ እያ እትቕበል። ነዚ ርክብ ክልቲኦም ከኣ ክትነግራ ሓሰበት እሞ ነቲ ሒዞሞ ዝነበሩ ዓመት ተወዲኡ 12 ክፍሊ ንምእታው ኣብ ዝጽበይሉ ክረምቲ ነዲኣ ኩሉ ነገር ነገረታ። መጀመርታ ከባቢ ኣዲኣ ኣይተሰማምዐትን ነይራ። ዘይተሰማምዐትሉ ምኽንያት ከኣ ምስ ከምኣ ዝበለ ሃፍታም ዘይምዃና እያ። እንተ ትዕግስቲ ግና ብደንበ ረድአታ እሞ ኣዲኣ ብሓሳብ ጓላ ተሰማሚዓ ንኽተፋልጣ ንኽትጽውዖ መዓልቲ ገይረን ወዲአን። ነቲ ናይ ሓጎስ ብስራት ንቴድሮስ ንምንካር ብጣዕሚ ሸኮለት እሞ ደዊላ ረኸበቶ። ብዛዕባ ናይ ኣዲኣ ነጊራ እቲ ዝመረጽኦ መዓልቲ ናብ ገዝኣ ኸይዱ ንኽፋለጣ ከም ዝተሰማምዓ ነገረቶ። ነዚ ምስ ሰምዐ ኣመና ደስ በሎ። ኩሩዕ ወዲ እንተኾይንካ ብዙሓት ደቂ ኣንስትዮ ብፍቕርኻ ክወድቃ ይኽእላ እየን። ቴድሮስ እውን ብዝነበሮ ስቕታን ኩርዓትን ብዙሓት ምልኩዓት ደቂ ሔዋን ንፍቕሪ ሓትኦ ነይረን እየን። ግና ኩለን ልቡ ክመልኣሎ ይከኣላን። ብትዕግስቲ ግና ልቡ ተሰበረ። ትዕግስቲ ካብተን ዝሓትኦ ዝነበራ ብመልክዓ በሊጻ ማለት ኣይኮነን። ብኣንጻሩ ናይ ትዕግስቲ መልክዕ ኣብ ዝእቶ ዝበሃል ኣይኮነን። ብዙሓት ሰባት ዝሓትዋ ዝነበሩ እውን ንገንዘብ ኢሎም እዮም ነይሮም። ቴድሮስ ግና ንመልክዓን ቅርጻን ሪኡ ዘይኮነስ ንልባ ሪኡ ፈተዋ፣ ግልጽነታ ሪኡ እዩ ኣፍቂርዋ። ናይ ክልቲኦም ልቢ ኸኣ ተጣሚሩ ኣብ ጽቡቕ ፍቕሪ ኣተው። ቴድሮስ እቲ ምስ ስድራ ትዕግስቲ ዝፋለጠሉ ናይ ቆጸራ መዓልቲ እናኣተወ ብዝኸደ ቁጽሪ ፍርሕርሕ ክብል ጀመረ። ናይ ፍርሑ ምኽንያት ብዙሕ እዩ። ካብኣቶም ግን ሓደ ዘለዎ ናይ ሃፍቱ መጠን እንትኸውን፣ እቲ ዝዓበየ ኸኣ ኣቦን ኣዶን ዘይምህላው እዩ። የለውን ምስ በሎም ንጓሎም ከይኸልእዎ ዓብዪ ፍርሒ ነይርዎ። ቴድሮስ ወለዱ ኣብ ሻምናይ ክፍሊ ተምሃራይ እናሃለወ እዮም ሞይቶምዎ። ኣቦኡ ካብ መገሻ ናብ ገዝኡ እናተመለሰ እናሃለወ ብመኪና ሓደጋ እንትመውት፣ ኣዲኡ ኸኣ ሞት ሰብኣያ ምስ ሰምዐት ብድንጋጸ ሞተት። ክልቲኦም ወለዱ ኸኣ ብሓደ ግዜ ኣብ ሓንቲ ፀሓይ እዩ ስኢንዎም። ኣብቲ ሽዑ ግዜ ብጣዕሚ ሓዚኑ፣ ቀትርን ለይትን እናነበዐ እዩ ኣሕሊፍዎ። ብሓዘኑን ብዘሕለፎ ብዝነብሮን ህይወት ምኽንያት እዩ። ብሕታውነት ዝመርጽ፣ ምስ ብዙሓት ዘይቐርብን ንትዕግስቲ ምስ ረኸበ ኩሉ ነገር ቅይርይር እዩ ኢሉሉ። እቲ ዝነበሮ ብሕታውነት ኩሉ ቀሪፉ ከም ሰቡ ክስሕቕ ጀመረ። ትዕግስቲ ማለት ንቴድሮስ ናይ ሰሓቁን ሓጎሱን ፍልፍል እያ። ነዚ ኸኣ ምስ ስድራኣ ምፍላጥ ብጣዕሚ ዝፈርሕ። ከልብን መዓልትን ከይጸዋዕካዮም ይመጹ ከም ዝበሃል፣ እታ መዓልቲ በየናይ ፍጥነት ከም ዝመጸት ከይተረድኦ፣ እቲ ግዜ ኣትዩ ናይ ሰዓታት ዕድመ ተረፎ። ትዕግስቲ ዘስፈየትሉ ሱፍ ተኸዲኑ ኸኣ ነቲ ሰዓት ክጽበ ጀመረ። እቲ ሰዓት ኣኺሉ ናብ ናይ ትዕግስቲ ገዛ ኸይዱ ነቲ በሪ ከይኳሕኮሐ ስልኪ ደዊሉ "መጺአ ኣለኹ" በላ። ትዕግስቲ ኸኣ እናጎየየት ብምኻድ ነቲ በሪ ኸፈተቶ። ትዕግስቲ ቀይሕ ሕጽር ዝበለ ክዳን ተኸዲና ድምቕ ኢላ ተረእየቶ እሞ ሓቒፉ ሰላም ምስ በላ ኣተወ። ናይቲ ገዛ ስፍሓትን ድምቀትን እናረአየ ኸኣ ናብቲ ኣዲኣ ዘለትሉ ክፍሊ ኣምርሐ። ኣዲኣ ምዃና ብዓይና ምስ ኣርአየቶ ድንን ኢሉ ብምኻድ ብርካ ስዒሙ ሰላም በላ። ኣዲኣ ብትሕትንኡ እናተገረመት ብርካ ክስዕም ድንን እንትብል ኣይግባኣን ኢላ ብምቕናዕ ኣገላቢጣ ሰዓመቶ። ነቲ ሶፋ እናመላኸተት ከኣ ኮፍ ንኽብል ሓበረቶ እሞ ኮፍ በለ። ቴድሮስ ኩሉ ነገር ከም ዝፈርሖ ይጸንሖን። ኣዲኣ ቅልል ዝበለት ደስ በሃሊት ኮይና እያ ጸኒሓቶ። ካብ ኩሉ ዕድሚኣ ድሓን ብምዃኑ ኩሉ ነገር ብቐሊሉ እዩ ዝርድኣ። ብዙሕ እውን ብሕቶ ይጻደፈቶን። ብዛዕባኡ ምንም ከይሓበአ ኩሉ እንትነግራ ኣዲኣ ብጣዕሚ ሓዘነትሉ። ዝዓበየሉ ኩነታት እንትትሓስብ ብጣዕሚ ኣሕዘና። ኣጆኻ ኢላ ምስ ኣጸናንዐቶ ኸኣ ብዛዕባ ፍቕሮም ሓተተቶ። ኩሉ ነገር ንጓላ ሓቲታ ዋላ እንተነበረት፣ ንሱ ዝሓስቦ ኸኣ ክትፈልጥ ስለ ዘለዋ እንትትሓቶ፣ ብዝሃቦም መልስታት ንትዕግስቲ ካብ ልቡ ከም ዘፍቅራ ብምድምዳም፣ ብናይ ክልቲኦም ፍቕሪ ሕጉስቲ ከም ዝኾነትን ንናይ ፍቕሪ ርክቦም ብዘይ ምንም ጥርጥር ከም እትቕበሎን ኣረጋገጸትሉ። ኣብታ ሰዓት ንሳ ከም ቴድሮስ ሕጉስ ኣይነበረን። ብጣዕሚ ተሓጎሰ። ጽቡቕ እናዕለሉ ኣዲኣ እናመኸረቶም ከኣ ምስኦም ኣምሽዩ ድራር ተደሪሩ ናብ ገዝኦም ርሐ። 12 ክፍሊ ተማሂሮም እውን ከኣ ንሳ ናይ ዩኒቨርሲቲ ዘሕልፍ ነጥቢ እንትተምጽእ፣ ንሱ ከኣ ብኣንጻሩ ወደቐ። ኣብዚ ግዘ ንሱ ምንም ኣይመሰሎን፣ ምኽንያቱ ይጽበዮ ስለ ዝነበረ። ንሳ እውን ነቲ ወረቐታ ብምሓዝ ናብ ዩኒቨርሲቲ ምኻድ ኣቋሪጻ ንፕሮሰሳ ትጽበ። ትዕግስቲ ምስ ኣዲኣ ተረዳዲኣ ነታ ናይ ቴድሮስ ጸባብ እንዳ ጽገና ዘድልዮ ኣቑሑ ጠያይቓ ኩሉ ነገር ኣማሊኣ ስፍሕ ዝበለ ገዛ ተኻረየትሉ እሞ ጽቡቕ ምስራሕ ጀመረ። ብኸምዚ ዓይነት መንገዲ እንትቕጽሉ መብዛሕትኡ ግዘ ብሓደ እዮም ዘሕልፉ። ንሳ እውን ናብ ገዝኡ እናኸደት ተጽርየሉ፣ ገዝኡ ትነጋግፈሉ። ኣብዞም ግዘታት ከኣ ዝበዝሕ ግዘ ብሓደ ኮይኖም ርክብ ይፍጽሙ። ይኣምኑሉ ስለ ዝነበሩ ምንም ኣይመሰሎምን። ድሕሪ ትምህርቲ ከባቢ ሓደ ዓመት እንትጸንሑ ጥንስቲ ምዃና ፈለጠት። ጥንስቲ ምዃና ምስ ፈለጠት ክልተ ዓይነት ስምዒት እዩ ተሰሚዕዋ። እቲ ሓደ ሓጎስ እንትኸውን፣ እቲ ካልኣይ ስምዒት ከኣ ነቲ ዝነበረ ፕሮሰስ ስለ ዘተኣጓጉለላ ሓዘን ነገር ተሰምዓ። ንወላዲታ እንትትነግራ ኣዲኣ ኣመና ሕጉስቲ ኾነት። ብዛዕባ እቲ ፕሮሰስ ምትእጉጓል እንትተረድኣ ምንም ጸገም ከም ዘይብሉን ኣብዚ ሓዳራ እናገበረት ጽቡቕ ስራሕ ከም እትኸፍተላ ቃል ኣተወትላ እሞ ንደገ ናይ ምውጻእ ሓሳብ ገደፈቶ። ኣብ ሓጺር ግዘ ከብዳ ከይተፈለጠ መርዓ ንኽገብሩ ተሰማሚዖም። ናይ እንዳ ወድን ናይ እንዳ ጓልን ኣብ ሓደ ክገብርዎ ወሲኖም ንመርዓ ምድላው ተጀመረ። ኣሕዋታን ኣቦኣን ከኣ ንመርዓ ጓሎም መጹ እሞ ቤተሰብ ኩሉ ተኣኪቡ መርዕኦም ብጽቡቕ ኣሕለፉ። ኣቦኣ ኸኣ ኣብ ማእኸል ከተማ ሓደ ጽቡቕ ገዛ ገዚኡ ሓዳር መግበሪኹም ኢሉ ሃቦም። ኣዲኣ ኸኣ ብቓላ መሰረት ብዓይነቱ ፍሉይ ዝበለ እንዳ ጽማቕ ከፈተትላ። በዚ ኸኣ ሕጉሳት ኮይኖም ይነብሩ ኣለዉ። ስለዚ ኣሕዋት፣ ካብዚ ዛንታ ክልተ ነገር ኢና ንመሃር። ሓደ፣ ፈጣሪ እንትፈቅድ ካብ ውልደትካ ኣትሒዙ ብጽቡቕ ክትዓቢ ትኽእል። በቲ ሓደ ኣንጻር ከኣ ከም ቴድሮስ ብዙሕ መከራ ኣሕሊፍካ ኣብ መወዳእታ ጽቡቕ ይኸውን። ስለዚ ኩላትና እንተኾነ ከም ትዕግስቲ ይኸውን ህይወትና። ከም ናይ ቴድሮስ ሕዚ ጸጊሙና እንተሃልዩ ግና ብተስፋ እናጸናሕና መወዳእታና ክጽብቐልና ንጸበ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ ይመስል ነይሩ። ነዚ ዛንታ ከም ዝፈተኹምዎን ከም ዝተምሃርኩምሉን ኣይጠራጠርን። እሞ ናይ ማኪ ሚድያ ተኸታተልቲ፣ ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ፣ ሼር፣ ሳብስክራይብ እንዳገበርኩም ናብ ኩሉ ሰብ ንኽበጽሕ ግበርዎ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።